ኣብነታውያን ሰብ ሓዳር ኣብ ህድሞና ነባሪት እዩ። ኣብዚ መደብ እዚ ዝተፈላለዩ ሰባት ብምዕዳም ተመክሮ ናይ ሓዳሮም ከምኡ እውን ዝኽሪ ናይ ፍቕሮም ብግልፂ ዘዕልሉሉ መደብ እዩ። ኣላታን ዘይብላን ብለኪ ኣይትኸይዲ ኢለኪ ኢሉስ ብካሶት ግብ ኣይብላን ገጻ። ናይ ዓይኒ ፍቕሪ ከዓ ሒዝካ ነይሩ እዩ። ፈንጂ ጸኒሑ። ሽዑ እቲ ሓዘን ከቢድ እዩ። ኣብ ከባቢኻ ሰብ ተሞይቱ ሲ ዋላ ዓቢ ከማን ይኹን ዋላ ወዲ 95 ገለ ኮኑ ክልተ ወርሒ ገለ ካብኡ ከይተፈለኻ ኢኻ ኣብቲ ሓዘን ትድቅስ፣ ብፍላይ ጎረቤትካ ተኾይኑ። ንኣኽበርስ ሓደ ነገር ክገብረላ ኣለኒ ገለ ገለ ኢለና። ከምዚ ኣብ ውድድር ኣለና እሞኒ ኣስቤዛ ዘይትበኒ ይብሎ። ባ ኪዱን መሸማ ሒዝካ ምጻ ውሰድ። መዓት ይብለካ ከምዚ ሕፀን ኣሕልፍ መታን ክትስሕባ ኢሉ። ንዓኺ እንታይ ስምዒት ይህበኪ ነይሩ ክልቲኦም ክበኣሱልኪ ከለዉ? ኣርባዕተ ቆልዑ ስለ ዝወለደ፣ እቲ ኣርባዕተ ቆልዑ ከም ዝወለደ ብኻልእ ሰብ ይሰምዖ ነይሩ እሞ፣ ግን ምስኡ ንኸፍቅሮ፣ ምስኡ ንኽዘውር ግን ዕድል ኣይሃብክዎን ኣነ። ኣዝዩ ዝመሰጠኒ ከዓ ሽዑ ማለት እዩ። ብሜላ ኢኺ ትነብሪ ነይርኪ ማለት እዩ። ምንባር ብሜላ። ንምንታይ ዓቢ መርዓ ዓቢ ዳስ ኣይበልክን? ሳላ ኣደይ ክብል ዝኽእል። ከምቲ ዝበለትኪ ስርናይ ጠስሚ ገለ ገለ ገና ከይተወለደ እታ ቆልዓ ኣብ ገዛና ኣብ ትሕቲ ዓራት ኣቐሚጣቶ ጸኒሓ። ኣብዚ ግዜ እዚ ግን ከምኡ ዝጻወራ ደቂ ኣንስትዮስ እህልዋ ዶ ይብል ሕጂ። ናባኻ እያ እታ ሕቶ የለ። የለን ሕጂ እዚኣ ክትምልስለይ እወ። ንዘጋጥመኩም ኣብ ሓዳርኩም ግጭት ብምንታይ ትፈትሕዎ? 10 መዓልቲ ዘይንዘራረበሉ ግዜ ኣሎ። ስለ ዘፍቅሮ ስለ ዝነበርኩ። ሕጂ ንስኻ ሰቲኻ ኣለኻ፣ ንሕና ክነፋንዋ ይብሎ። ኖ፣ ኖ፣ ባዕለይ እየ ዘፋንዋ። ባዕለይ ነታ ናተይስ ባዕለይ ደኣ ኢሉ። የዒንታ ከይስሕቦም ኢለካ። ብዘይብኣኽን ዶ ትምቅሪ፣ ብዘይብኣኽን። ብዘይብኣኽን ዶ ትምቅሪ፣ ብዘይብኣኽን። ብዘይብኣኽን ዶ ትምቅሪ፣ ብዘይብኣኽን። ኣይቅበለንን እዩ ነይሩ ኣቦይ። ኣነ ኣንጸርጺረ ገለ ክመጽእ ከለኹ ፈጺሙ እዩ ዘይቅበለኒ። ተውጻእ! ኣብዚ መሬት ጸጢሑኒ። ከምዚ ዝብለኪ ዘለኹ። ብድሕሪኡ ኣደይ ግን ነቦይ ንኽተርክብ ኢላ በዚ ሑመራ ስለ ዝነበረት፣ ንዓባየይ ሂባትና ንዓዲ፣ ኣደይ ከይዳ። መርሓባ ዝዓርከይ ሰላማት። ሓሪሳ ዶ? ኣኽበረት ሓሪሳ ዶ? እንታይ? ሓሪሳ ኢልካ ትሓተኒ ኣብዚ መጺኻ? መን ኢኻ ንስኻ? ወይ ዝሓዳሪ ብዘይ ብኣኹም ዶ ትምቅሪ፣ ብዘይ ብኣኹም። ወይ ዝሓዳሪ ብዘይ ብኣኹም ዶ ትምቅሪ፣ ብዘይ ብኣኹም። ኩሉ ግዜ ከምቲ ዝበልክዮ ወዲ ገዛ ማለት እዩ ኣብ ህድሞና ነባሪት። ሕጂ ኸኣ ንክብርቲ በዓልቲ ቤተይ ከም ጋሻኹም ጌርኩም ምዕዳምኩም ብዕጽፍታት ከመስግነኩም ይደሊ። ብ17 ዓመት ስለ ትዓብየኒ ብኣ ዶ ክትጅምር? ፍቕሪ ሕሱም ኮይኑ ናይ ብሓቂ ብ17 ዓመት ትዓብየኒ እያ። እዋ። እስከ ታሴራ። ታሴራ። ኖ፣ ታሴራ። ገጽ እንዲታ። ላላ፣ ኣብ ሓዳር ዓለም ምስ ኣተኹም። ኣብ ሓዳር ዓለም ምስ ኣተና። ጽቡቕ። ፍቑራት ኮለና ሸበጥ እየ ገዚአላ። ስለዚ ንድሕሪት እየ ክመልሰኩም ናብታ ናይ መጀመርታ መዓልቲ፣ ብኸመይ ኢኹም ተላሊኹም? ብኸመይ ኢኹም ተራኺብኩም? ናይ ግብሪ ምጽራይ፣ ናይ ጓሓፍን ግብርን ምጽራይ ናይ ማዘጋጃ ቤት ማለት እዩ። ዋና ገዛ ተኾይኑ፣ ናይ ግብርን ናይ ጓሓፍን ተብሎ፣ ተኸራያይ ጥራሕ ተኾይኑ ግብሪ ከዓኒ ክኸፍል ማለት እዩ። ናይ ጓሓፍ ጥራሕ ከፍልዎ። ሕጂ ይዘውር ነይረ። እወ፣ እቲ መጀመርያ ኪዳነ ክመላለስ ከሎ ኣብቲ ገዛ ከምዚ ንዓይ ዝደልየኒ እውን ከምዚ ንዓይ ዘፍቅረኒ ኣይመስለንን ነይሩ። ኣብቲ ሓዘን ከ ትዝክርዮ ዶ? እቲ ርእሱ ሽዑ ኣፍሮ እዩ ነይሩ፣ ብሚዶ ዝምሸጥ እዩ ነይሩ። ደሓር ግን እንዳሰሓበኒ መፅዩ። በቃ ብዓይኒ ፍቕሪ ክሪኦ ጠሚተ ጀሚረ ማለት እዩ። ሕራይ፣ እስከ ኣብዚኣ ቁሩብ ንድሕሪት ምልስ ከብለኩም። መዓስ እዩ ንፍቕሪ ሓቲትኪ? ነይሩ ድዩ ከምኡ ከምዚ ኣፍቂረኪ እሞ እንታይ ትብሊ ነይሩ ድዩ? ዋላስ ኣብኡ ከለኻ ኢኻ ትናበብ ነይርካ ሽዑ? ኖ፣ ኖ፣ ግልፂ እምበር ነይሩ። ኣኽቢር፣ እዛ ሕቶ እዚኣ ናባኺ እያ። በዓል ቤትካ ዝኣክል ካብ ካልእ ወሊዱ ክመፀካ፣ ምናልባት ሓደ ሓደ ግዜ ክትፃወሮ ዘይትኽእል ሕርቃን እውን ክስምዓካ ይኽእል እዩ። ኣብቲ ግዜ እቲ ብትኽክል እንታይ ተሰሚዕኪ? ድሕሪኡ ኸ እንታይ ወሲንኪ? ከም ናተይ ክሳይ ግን ዝያዳ ባእሲ ክትጅምር ገዛ ገዲፍካ ደገኻ ንፋስ ወሲድካ ገለ ምምላስ እቲ ዝበለጸ ይብል።